وقن كان يوبلو على عنت كان يوبلو كبسام دحت يوبلو النبي يمنت كان يوبلو وجبي ودن كان يوبلو سلفي وسلف كان يوبلو زور اللوا استوعل سلام تخطاتلتنا الشانل كما يكنيكم كما تكونوا سنة كتكونوا ناي وتر منيو تيو مچم كنتات ناي اب اسرائيل زغبر زلو كينات ناي اسرائيل ناي حماسن اب غازا مالتيو قلحتا ناي مولى عالم سحيبهم زلو ترايدي كونس اب زكنيات زدما اب مولى عالم برتع زخونه سلماو سلفن كمون تكوينات تطون خبلت عوعيت مولى عالمي زكاي زلو ببرتع نهر دما بامايت اشحات سبات بفلاي بلندن ريكورد ليفل ويكا ازي بزح سب العلميت كباب 100 شح زقمقم سب ابترقاتات وتي بحالا بنيويورك هومو نت جراند ستيشن نت عندي عبي ناي ترين ستيشن ايهوداويان او سلام وصل في مقبرنتي اما ايت سبات اسيروم كابو سلازي باب بقلحت عالم بزح قلحت يركبالو انت خوني توم بوليتيكانياتات ستيل مس اسرائيل يوم زلو توم بوليتيكانياتات نعم عربايان هجرات ملو دقف يهبلو بقال إيلون ماسك أبز قداي زي بحد نجار متشينيرو بزح نجار عزاري بلو كم بون ناي إجري وقت نكل تسومن سلسة سومن كن جمرين أزبلو زنبرو جميرو مزبل حبري تاوتيلو كن رينا أما ودت هذا ما بزعباز قداي نا إسرائيل إسرائيل فلسطين قبل عليه أب قداي إرتراويان بفلا إذا ما أبتدم بتقاومه دم دليت فتح زبهال فتير وزلو بعمق زبالة درجة كن رينا سلازي بليس لا يقبروا أغلق يركم تسميكم بزعو كتمهاريهم بفلاي تاني مودة تكفال كتسمعوا بتاعتنا حاتت مجمر ياسك بزيا كنجمر. Let's start with the news. What's happening? We begin with the latest on the escalating Israel-Hamas war, where Israeli forces waged ground operations against Hamas in Gaza in what Israeli Prime Minister Benjamin Netanyahu called the second phase of the war. In the latest, the connectivity in Gaza. So تي ننوح تطبي وكالا يقص نايت وقع تي بأجارز قبر وقع ننوح وانس كدالة ولا زصنعو سلازي بزحات تنكتاتهم صعيبهم نابتي وقعاتهم كم زلو يزن الجرزلو زي كن رينا بحفشة جن أبزوان زي ميديا قصر موتات ناي فلسطين من جار كأسنا بليه قارص الله سلامتاي صغة عزيز سلازي بزحة شم إسرائيل كان ميديا يبلاش سلازلو بالتعمي زجرم أبز ميديا زلو أبزان يشتي الله فايرال كوينا زلا بفلاينا أمريكا مسلوينات درجات ساني راي وبزي. It's hard to look at what he's doing in Ukraine, what his forces are doing in Ukraine. زي أب يوكرين بوتين كنقفو خلو نراشا كنقفو خلو تي بريس سكرتير نايتي وايت هاوس يزارب زلو سلازي أنا بوتين زقبر زلو كزارب كله سمعوه هجي تنهي له خاب إسرائيل كتري ويهم. And think that any ethical, moral individual could justify that. So إذا أب يوكرين زقبر زلو بفتم لبوتن كيف وكبك خمس دل زلو يزارب زلو زخون مورال زلو السنة مقبار زلو نزي ككالا خلول وي نزي بسنك خمزي له كمغني لايكل نزي وجو جهسات سبعة مسالات يزبل زلو سمعوا انت مالحاسهم كما يجيرهم زيوم دراما خمس صرحة بقد من حزب مالتيو. It's difficult to look at the يبكي زلو. It's difficult to look at some of the images and imagine that any well-thinking, serious, mature leader. تسألتات نايت موتن نايت استقاين زور زلون تاريخا أمو حدا رأس زلو مورال زلو مراحي نزي ككالا خلق فتن كلوسي بفتم كاي مورال زي بلونا بالي أتريري زارم نيرو أب يوكرين زقاطمي زارب زلو قبل السيفيل زوردت سقام تولو بملو لبي يخننون أنصار زطوبلنا تغكل يوم زبلو زلو سب ميتيل كحد حزن أصب يقع قداس نجاريو كان حزن دم يقبانا انتهي تزاربنا زلو نسمعون. So I can't talk to his psychology, but I think we can all speak to his depravity. This is war. It is combat. It is bloody. It is ugly, and it's going to be messy. And innocent civilians are going to be hurt going forward. I wish I could tell you something different. I wish that wasn't going to happen, but it is going to happen.
ኣብ ከባቢ 5 ዳርጋ ኣብ 2 ዓመት ቀሪቡ ዘሎ ኩናት ናይ ዩክሬን ክሳብ ሕጂ 500 ቆልዓ እዮም ተቐቲሎም ዘለዉ ሪፖርት ዘሎ ማለት እዩ ኣብ ቀዳሞት 10 መዓልቲ ጥራይ ናይቲ ውግእ ልዕሊ 1000 ቆልዓ ኣብ ጋዛ ተቐቲሎም ነይሮም ኣብዚ እዋን እዚ ልዕሊ 7,000 ሰብ መይትሎ ልዕሊ 15,000 ድማ ቆሲሉ ኣሎ ከም ብዕወ ይከኣሉን ስምዒቱ ክትንክፎ ይከኣሉን ብሕጂ እውን ብዙሓት ክሞቱ እዮም ውግእ ስለ ዝኾነ ይብላ ኣሎ ናይ እስራኤልን ናይ ዩክሬንን ናይ ራሽያን ላቅፂ ዲ ነይሩ መርዓዲ ነይሩ ውግእ እንዲ ነይሩ ሱስ ግን ኣሜሪካ ኣብ ዩኤን ይኹን ኣብ ፖለቲካ ናቶም ይኹን ኣብ ካልእ ዓለም ዝዛረብዎ ልክዕ ከምቲ ዘለዎ ክትርድእዎ ክትክእሉ ኣለኩም ንረብሖም ተኮይኑ ክበኺ ይኽእሉ እዮም ንብዓት ከውፅኡ ይኽእሉ እዮም ኣብ ቅድሚ ህዝቢ ስምዒት ናይቲ ኦዲየንስ ናቶም ንምስሓብ ዘይገብርዎ የብሎምን ኣብቲ ንዓኦም ዘይሰልጥ ግን ኣንጻር እስራኤል ክዛረቡ ስለ ዘይክእሉ የስ ሓቆም እዮም ዝገብሩ ዘለዉ እዮም ዝብሉ ልክዕ እስራኤል ንረብሓ ናታ ኣብ ውሽጢ ናታ ንረብሓ ናታ ንሰላም ናታ ንውሕስነት ናታ ቃዛ ስለ ዘይተኣማምነኒ ከጥፎየ እያ ትብል ዘላ ራሽያ ድማ እቲ ዩክሬን ትኸዶ ዝነበረት ፖለቲካዊ ኣካይዳ ንኔቶ ኣባልነት እንድሕር ጌራቶ ስግኣት ስለ ዘለኒ ረብሓ ናተይ ክሕልየ እያ ትብል ዘላ እስራኤልን ራሽያን ሓደ ዓይነት መትከል እዩ ዘለዎ ንናተን ፀጥታ ኢለን ዝገብሮ ዘሎ እንታይ ክትብሉ ኢኹም እጂ እቲ ግብረ ሽበራ ብሓማስ ተገበረ ሓማስ እንታይ እዩ ሓማስ ጋዛ ዝበሃል ናፃ ዝኾነት ሃገር እያ ክትከውን እያ ትደሊ ተረዲኹም ኣለኹም ቃልሲ ድማ ኣለዎም ንኸይቃለሱ ግን እንታይ ገይሮሞም ኣሎ ኣብ ትሪኮላታ ብ360 ዓፂዮሞም ኣሎ እስራኤል ኣብኡ ዝኣቱን ዝወፅን ኩሉ ይፈልጥዎ እዮም ሕሉፍ ሓሊፎም ለንቀነ ብርቱዕ ክድብድቦም ስለ ዘለዩ ኢንተርኔት ኣጥፍዮም ሞ ነቲ ኢንተርኔት ድማ ኢሎን ማስክ ወሊዕሎም ኣሎ ስለዚ ኣብኡ እንታይ ተፈጢሩሉ ሕጂ ክትሪእዎም ኣይወልዑን ኣሎ ግን ክሕግዝ እየ ምስ በለ ኢሎን ማስክ ብሓንፅን ኢለ ክነግረኩም እየ ኣብ ዩክሬን ዝተገበረ ናብ እስራኤልን ዓለምና ከመይ ምዃና መሊሱ ክበረሃልኩም መንታን እጂ ንቐፅል ኣብዚኣ ፕሌስ ላይ ይግበሩ which as earlier disrupted is slowly being restored. Speaking at a press conference in Tel Aviv, Netanyahu briefed about the ground invasion and warned that the fighting in Gaza would be a long and difficult one. He added that defeating Hamas was existential test for Israel. So ኣብቲ ውሽጣዊ ፖለቲካ ናይ እስራኤል ብፍላይ እቲ ነታንያሁ መዓት ጉድ ይረኺቡ ዘሎ ምክንያቱ ብዙሕ ክሲ ብዙሕ ፅልኢ ኣንጻሩ ውግእ ስለ ዘሎ ጥራዮም ስቂሎሞ ዘሎ እምበር እቲ ፖለቲካዊ ዲቪዥን ውሽጣዊ ምምቓል ኣብቲ ሃገር ኣዝዩ ገፊሕ ከም ዘሎ ፅንሒልና ክንሰምዖ ኢና ኣብዚ እዋን እዚ ግን ንሓማስ ምስዓር ኤግዚስተንሻል ሕቶ እዩ ወይ ከዓ ንህላዌና ዘገድስ ሕቶ እዩ ዝብል ዘሎ ሕጂ እንታይ ማለት እዩ እቲ ንሓማስ ምስዓር ኣብዚኣ እቲ ሰብ ብዙሕ ኣል ህዝቢ ዓለም እንታይ ማለት እዩ ሕጂ ናብ ጋዛ ኣትዩሲ እንታይ ክገብር ምስዓር ማለት ንሓማስ ምጥፋእ ማለት ብምንታይ ክዕቅኖ እጂ እቲ ዝጥቀመሉ ዘሎ መዕቀኒታት ከቢድ ስለ ዝኾነ እቲ ህዝቢ ዓለም ኣዝዩ ስክፍታ ኣለዎ ካብዚ ሕጂ ዝገብሮ ዘሎ ደብዳብን ገለን ካልእ እንታይ ክገብሩ ከም ዝኽእሉ ርኡይ ዝኾነ ጥፍኣት ናይ ደቂ ሰባት ኢና ንርኢ ዘለና ብሓቂ እቲ ጀኖሳይድ ድዩ ገለ ዝበሃል ብትክክል እዩ ዘጋጥም ዘሎ ሓቂ ንምዝራብ ብዙሕ ሲቪል እዩ ዝጠፍእ ዘሎ 7,000 መይቶም እንተኢልና ብስቲ ዘሎ ዕንወት ናይቲ ገዛውቲ ብምርኣይ ክንደይ ሰብ መይቶም ከም ዘለዎ ክትፈልጥ ኣይትኽእልን ኢኻ ቅድመ ምርስዓይ ይቕረታ ኣብቲ ላዕሊ ኤክስ ዝብል ዘሎ ትዊተር ኬትኩም ፕሊዝ ፈሎው ግበሩኒ ምክንያቱ ብዙሕ ቪድዮታት ብዛዕባ እዚኹም ብዛዕባ ካልኣርሳት ኣብ ዩቱብ ሽግርና ኮነና ከነምፅኦ ይንኽእል እንዳለና የምፅኦ ይዓፅዎ ይገጥፎ የምፅኦ ይዓፅዎ ይገጥፍዎ ስለዚ ከም ስለ ዘሎ ኣብ ትዊተር ፈሎው ግበሩና ብፍላይ ብጉዳይ ናይ ኤርትራ ኣነ ኣብ ትዊተር ተሳታፊ ኮንኩን ኤክስ ማለት እዩ ቀደም ትዊተር ሕጂ ኤክስ ኣብኡ ዝኾነ ተሳትፎ ይነበረንን ሕጂ ግን እቲ ኣገዳስነት ናቱ ካብ መጠን ንላዕሊ ኣገዳስነት ኣሎ ብፍላይ ምዚ ናይ ብዓለም ደረጃ እቶም መራሕቲ ናይ ዓለም ኣብ ትዊተር እዮም ዘለዉ ስለዚ ዋላ እኳ ረብሓ እንተዘይብሉ ብግልኻ ግን እቲ ነቲ ፖለቲካ ናይ ዓለም ግን ክትሳተፍቲ ኮይንካ ኣብ ትዊተር ክትህልላካ ስለዚ ከድኩም ፈሎው ግበሩ ኣብኡ ኣብ ቴክስት ዝብል ጂ.ድራር ኢልኩም ድለዩኒ ኣብኡ ላይክ ግበሩኒ ብዙሕ ፖስት ኣይገበርኩን ግን ብሕጂ ክገብር ተስፋ ገብር ማለት ካብዚ ቪድዮታት እናቆረፅኩን ክገብር እየ ኦኬ ክንገዘር ኢና ንእሽተይ ክንሰምዓ ድሕሪኡ ናብ ካልእ ኣርስቲ ክንሰግር ኢና אתמול בערב נכנסו כוחות קרקעיים נוספים שלנו בשערי עזה בפתחו של מעוז הרשע. So the ground invasions ዝበሃል ዘሎ yesterday evening more our ground forces entered into Gaza ብላሎ ስለዚ እቲ ንነዊሕ እዋን ኣብቲ ድፍዓት ብማይት ኣሽሓት ዝቁፀር ሰራዊት ናይ እስራኤል ተገቲሩ ዝነበረ ታንክታቱን ገለመለ እዩ ናብ ውሽጢ ጋዛ ኣትዩ ከም ዘሎ እዩ ዝንገር ቅድሚ ሓደ መዓልቲ ኣቢሎም እቶም ናይ ሓማስ ሰራዊት ደንጉይኹምና ንፅበየኩም ኣለና ደንጉይኹምና ብምባል መልእኽቲ ሰዲዶም ነይሮም ስለዚ እዚ ኩናት ብጣዕሚ ኣተሓሳሳቢ ክኸውን ኣነ ናይ ሓማስን ናይ እስራኤልን ክልተ ሰራዊት እዮም ንሶም እቲ ኣብኡ ዘሎ መከላኸሊ ዘይብሉ መስኪን ህዝብን ህፃንን ዝጉዳእ ዘሎ ግን ናይ ብሓቂ ዘሕዝነኒ ፅንሕ ኢልና ኣብ ጉዳይ ናትና እዚ ከመይ ክኸውን ይኽእል ብሰፊሑ ክንሪኦ ኢና እስከ ንእሽተይ ንስማዕ እዩ
זהו השלב השני של המלחמה, שמטרותיה ברורות. So ti ቦታ ድማ strong ti ዓርዲ ናይ ፀላኢ ወይ ከዓ ናይ ሰይጣናዊ ሓይሊ እንድዩ ዝብሎ ዘሎ ነቲ ሓማስ ከም ሰይጣናዊ ሓይሊ ዝብሎ ዘሎ ኢማጅን ኣብ ግዜ ቃልስናትና እንታይ ይብልዎ ነይሮም ነቲ ቃልሲ ህዝቢ ኤርትራ እውን ክዝክርሎ ግብረ ሽበራዊ ሓይሊ ዝበሃል ነይሩ ሓደ ግብረ ሽበራዊ ሓይሊ ዝበሃል ነይሩ ዝኾነ ቃልሲ ከምኡ እዩ ዝበሃል ስለዚ እቲ እስራኤል ድማ ኣብዘይ መሬታ መፅያ ትዋጋ ዘላ እዚኣ ከተስዕሉላ ክትክእሉ ኣለኩም ምክንያቱ ዝንቡዕ ዝኾነ ሓበሬታ ስለ ዘለና እዚ ካልኣይ ክፋል ናይቲ ውግእ ዝብል ዘሎ ቀዳማይ ክፋል ብነፈርትን ብሚሳይላትን ገይሩ ነቲ ዓዲ ከም ሕሱም ጨፍጭፍዎ እዩ ካልኣይ ክፋል ድማ ሕጂ ብታንክታትን ብኣፅዋራትን ኣትሉ እቲ ሰራዊት ማለት እዩ ሶ እቲ ኤንድ ጌም ናቱ ግን ንፁር ኣይኮነን ዘሎ እንታይ እቲ ዕላማ ክንርኢ נצנע ኢልና השמדת היכולות הצבאיות והשלטוניות של החמאס והחזרת החטופים הביתה. שבכל שלב עד עכשיו, ובכל שלב מעכשיו, אנחנו נמצא כל אפשרות להחזיר... So እንታይ ብላ ኣሎ the military and governmental capabilities of Hamas the future of the hostages ስለዚ እቲ ቀንዲ ዕላማ ናቱ እንታይ ብላ ኣሎ ነቲ ወተሃደራዊ ይኹን ዝኾነ ይኹን ሓይልታት ናይ ሓማስ ንምድምሳስ እዩ ዝብል ዘሎ ሓንቲ ዓባይ ነቐፌታ ዘላቶ እቶም ጅሆቶ ተሒዞም ዘለው ንክንሰዶም ምሳና ተሰማማዕ ኢሎም ኣይሰማምዓን ኢሉ ስለዚ ነታንያሁ እቶም ጅሆቶ ተሒዞም ዘለው እንተመይቶም እውን ኣብ ርእሱ ክኸውን ከም ዝኽእል እዚ ምፍላጥ የድሊ እቲ ሓማስ ድማ ብትክክል ነቶም ጅሆ ክጥቀመሎም ከም ዝኽእል ናብቲ ውግእ እዩ ዝፍራሕ ዘሎ ስለዚ יקללו ጥራይ ኢኻ ትብል את אחינו ואחיותינו החטופים לחיק משפחותיהם. אחרי המלחמה כולם יצטרכו לתת תשובות לשאלות קשות. ትውጋእ ኣብ ጋዛ ዝግበር ሓያልን ነዊሕን እዩ ክኸውን እዩ ዝብል ዘሎ ስለዚ እዚ ከምዚ ኢሉ እናሃለወ ብደረጃ ዓለም ድማ ተሪር ዝኾነ ግብረ መልሲ ዝወሃበ ዘሎ እስከ ክመለሶ ኢና ነዊሕ ሪፖርት ስለ ዝኾነ ፅንሕ ኢልና ክንሪኦ ክንፍትን ኢና ኣብቲ ግራውንድ እንታይ ከም ዝመስል ክኣቱ ከለዉ ክንርኢ ንእሽተይ ድሕሪ ክንቀፅል ኢና זה כולל אותי שהמהלך הקרקעי שאנחנו הרחבנו אותו יסייע לנו במשימה הקדושה הזאת. בזה אנחנו עוסקים עכשיו. Netanyahu reiterated Israel's call for Palestinian civilians to evacuate the northern Gaza Strip, and this comes as Israeli Defense Forces released footage of what it said was the start of a second So ከም ትሪእዎ ዘለኹም እቲ ታንክታት ናብቲ ጋዛ ኣትዋ ከም ዘለዋ እዩ ዘርኢ ዘሎ ስእሊ እዚ ስለዚ ክንደይ መዓልትታት ኣትዮም ወፂኦም እዮም ንፈተነ ከመይ ክኸውን ከም ዝኽእል ንምግማት ተባሂሉ ግን ሕጂ ብወቂ ይኣቱ ከም ዘለዉ እዩ ዝንገር ዘሎ ስለዚ ብሓቂ ከቢድ ክኸውን ከም ዝኽእል ነቲ ብፍላይ ነቲ ሲቪል ህዝቢ ምህደሙ ዘይብሉ ፅኑዕ ክኸውን ከም ዝኽእል ብጣዕሚ እዩ ዝሕዝን ማለት እዩ stage in a war. Israel said that troops sent into Gaza on Friday night were still in the field, focusing on infrastructure, including the extensive tunnel network built by Hamas. עברו 3 שבועות מתחילת המלחמה. ስለዚ እቲ ኩነታት ኣዝዩ በዳሂን ከቢድን ክኸውን ከም ዝኽእል ሓማስ ክንደዚ ኣፅዋራ ዝሓተ ወይ ከዓ መዳፍዕ ዝሓዘ ኣይኮነን እቲ ተተኮስቲ ሮኬታት ኣለዎ ኣበይ ከም ዘሎ ግን መብዛሕትኡ ኣብ ትሕቲ ምድሪ እዩ ዘሎ ስለዚ ንሱ ብቐሊሉ ክጉዳእ ኣይክእልን ይኸውን እቲ ቀንዲ ዝጉዳእ እቲ ኣብ ትሕቲ ምድሪ ኣብ ታነላት ኣትዩ ዘየሉ ህዝቢ እዩ ክኸውን ስለዚ ዓለምና ግን ብተሪሩ ኣንጻር እዚ ሰላማዊ ሰልፊ ዝግበር ዘሎ ፍሉይ ዝኾነ ሰልፊ እዩ ዝግበር ዘሎ እስከ ንራዮ ምክንያቱ ካልእ ክግበር ዝኽእል ስለዘየላ ኣንጻር ኣሜሪካ ኣብዚ ክጠቕሶ ዝደሊ ኣብዚ ከምፅኦ ዘይክእል ግን ኣሜሪካ ሕጂ እውን ገጅፍ ወተሃደራዊ ሓይሊ ናብቲ ቦታ ተፀጋዕ ኣላ እዚ ድማ ንሓማስ ጥራይ ክኸውን ኣይክእልን እዩ እዚ ኩናት እዚ ናብ ካልእ ቦታ ናብ ካልእ ወገን ክሰግር ከም ዝኽእል ብዙሕ ስግኣት እዩ ዘሎ እዚ ድማ ሬሊ ብምስትውዓል ክንዕዘቦ ከም ዘለና እዚ ኩነታት እዚ ቀሊል ክኸውን ከም ዘይክእል ምክንያቱ ንሓማስ ኣብ ሓንቲ ብ360 ዝተኸበበት ቦታ ጋዛ ንዑ ኢልካ ገጅፍ ወተሃደራዊ ሰራዊትን ገለመለን ከተምፃእ ይትኽእል ኢኻ ስለዚ ናብ ካልእ ክኽየድ ትፅቢታት ከም ዘሎ ወይ ከዓ ብዙሕ ኣብ ካልእ ከምፃልኩም ኣይክእልን እየ ብዝምበር እዚ ውግእ እዚ ንክሰፍሕ ዝደሊ ኣካል ናይ ኣሜሪካ ብብርቱዕ እዩ ዝጉስጉስ ዘሎ ኢሎን ማስክ ሓደ ኣብቲ ናቱ ኣብ ካልእ ግዜ ከምፃልኩም ክፍትን እየ ሓደ ኣብ ትዊተር ሓደ ዝኾነ ኣኼባ ፀዊዑ ነይሩ ንሱ ድማ ሳልሳይ ኩናት ዓለም ንኸይጅምር እንታይ ክንገብር ኣለና ዝብል እዩ ስለዚ ኣብ ኢራን ይኹን ራሽያ ካልኦት ዓበይቲ ሃገራት እዚ ኩነታት እዚ ናብ ካልእ ክምዕብል ከም ዝኽእል የጠንቅቃ ኣለዋ ብዙሓት ውግእ ዘይደልዩ ወገናት ድማ ነዚ ኩነታት ንክተሃዳዳእ እስራኤል ንክተሃዳዳእ ናይ ዩክሬን ጉዳይ ንክተሃዳዳእ ይፅውዑ ኣለዉ እስከ ህዝቢ ዓለም ከንታይ ይገብር ኣሎ ተኣንኮ እስከ ንራዮ اوكي دحين كم سألكم يا تا نيكس اب تركي استجابر اسكن اسمع
President Recep Tayyip Erdogan has called on Israel to, quote, immediately stop this madness and end its attacks on targets in Gaza. Palestine protests continue to rock nations across continents as the intensity of the Israeli offensive continues to increase in anticipation of a serious ground offensive into Gaza. Tens of thousands of pro-Palestinian protesters marched in central London and called for an immediate ceasefire in the deadly war between Israel and Hamas. It is the third consecutive week. ኣብ ሎንደን ሳልሳይ ግዜ ኣብ ዊኬንድ ኣዝዩ ብዙሕ ሰብ ወፂኡ ኣብቲ ፅርግያ ፍሪ ፓለስታይን ብምባል ልዕሊ ኩሉ ግን ፃውዒ ዘሎ ኣብዚ እዋን እዚ እቲ ኩናት ጠጠው ንኽብል እቲ ሰብ ድማ ሰብኣዊ ረድኤት ንኽረክብ እዩ ዝበሃል ዘሎ ስለዚ ነዚ ዝፅውዕ ዘሎ ኣብ ዩኤን ኣይተኻለ ኣብ ዩኤን ድምፂ ተዋሂቡ ግን ሓይሊ ስለ ዘይብሉ ዩኤን ዝገብሮ የብሉን ሓይሉ ኣብ ኣፍሪቃ ጥራይ እዩ ኣብ ካል ሓይሊ የብሉን ኣብ ኣፍሪካን ኣብ ድኹማት ሃገራትን ጥራይ ሓይሉ Weekend that the British capital was the venue for a pro-Palestine rally. Another 10,000 pro-Palestinian demonstrators marched in Berlin's Kreuzberg district to demand freedom for Palestine. ኣብ ጀርመን እውን ከምኡ ጀርመን ነዚ ንፈለስጤም ዝድግፍ ቃልሲ ሓደ እንታይ ኢሎም ፀዊዖም ኣለው ንፈለስጤም ኢልካ እትገብሮ ሰላማዊ ሰልፊ ንሓማስ ዝድግፍ ሰላማዊ ሰልፊ ይብልዎ ኣለው ኣብ ጀርመን ጥራይ ዘይኮነስ ኣብ ኩሉ እቲ ምዕራባዊ ሚድያ ነቲ ነገር እዚ ናይ ሓማስ ደገፍ እዩ ዝብሎ ዘሎ እዚ ግን ንህዝቢ ዝድግፍ ዘሎ እቲ ሰብ ሰላም ንኽወርድ ኢኻ ዝፅውዕ ዘሎ ሓማስ ንኽስዕር ኣይኮነን ዝፅውዕ ዘሎ ግን እቲ ሚድያ ነዚ ንምጥምዛዝ ዘይገብሮ ጥበብ የብሉን ክንጥንቃቅ ክንክል ኣለና ኣብቲ ናቶም ተሽሙ ኣብ እስራኤል ኣብ ጀርመን ብርቱዕ ዝኾነ እቲ ፖሊስ ኣንጻርቶም ሰልፈኛታት ብርቱዕ ዝኾነ ተቃውሞ እዩ ዝገብር ዘሎ ግን እቲ ህዝቢ ግን ጠጠው ክብል ኣይከኣለን Hundreds of flags and signs critical of the Israeli and German government were seen in the crowd. Protesters swarmed the Brooklyn. እቲ ዘገርም ዘሎ እስራኤላውያን ኣይሁድ ብዙሓት እዮም ዝሳተፍዎ ዘለው ነዚ እቲ ህዝቢ ድማ ምስኦም ግድን ወላ ገለ ፖለቲከኛታት ምስ ህዝቢ እዮም ምክንያቱ ካብ ህዝቢ ክሳዕ ክንዚ ተረኺብካ ፖለቲካ ናይ ዲሞክራሲ ቦታ የብልካ bridge in New York City and shut down traffic on the Manhattan-bound side of the bridge. Pro-Palestinian protesters marched from Brooklyn to Manhattan holding signs and waving flags while chanting slogans. እዚ ድማ ኣብ ኣሜሪካ እዩ ኣብ ኒውዮርክ እዚ ኣብ ብሩክሊን ዝተገበረ እዩ ዘርእየና ዘሎ ስለዚ ዳርጋ ኣብ ፓሪስ ኣብ ኒውዮርክ ኣብ ሎንደን ኣብ ጀርመን ኣብተን ዓበይቲ ሃገራት ኣብ ኩሉ እዩ ዘሎ እዚ ኣብ ፓሪስ እዚ ሕጂ ኣብ ፓሪስ እዩ ስለዚ እቲ ዝግበር ዘሎ ቃልሲ ወይ ከሰላማዊ ሰልፊ ኣዝዩ ብዙሕን በብዙሕ ሃገራትን እዩ ዝግበር ዘሎ ኣብ ቱርክ ዝተገበረ ግን ቆላሕታ ናይ ሙሉእ ዓለም ስሒቡ ነይሩ ስለምንታይ ፕሬዚደንት ናይ ቱርኪ ኤርዶዋን ዝተዛረቦ ንስማዕ የስከብ ሓደ President Recep Tayyip Erdogan has called on Israel to, quote, immediately stop this madness and ስለዚ ሓደ ካብቲ ብተሪር ዝፀውዖ እስራኤል ነዚ ጽላለ ገዲፋ ውግእ ጠጠው ከተብል ፀዊዑ ነይሩ and its attacks on targets in Gaza. A rally in Istanbul in support of Palestinians was ብጣዕሚ ዓብዪ ሰላማዊ ሰልፊ ተገይሩ ነይሩ ኣብኡ እውን ንእስራኤልን ኣሜሪካን እውን ተሪሩ ንምዕራባዊ ዓለም ማለት እዩ ኣንጻር እስላም ትገብርዎ ዘለኹም ኣቋርፅዎ ውግእ ተቐደም ኣብ ግዜ ኩሩሴድ ቅዱስ ውግእ ዝበሃል ዝነበረ ንዑት ኢኹም ከተላዓሉ ክትጅምሩ ከተላዓሉ ክትፍትኑ ዘለኹም እዚ ውራይልካ ንእስላም ዝግበር ዘሎ ውግእ ኣቋርፅዎ ኢሉ ነቲ ብዙሕ ግዜ ብሕቡብ ዝዝረብ ብወግዒ ክዛረበ ጀሚሩ ኣሎ ማለት እዩ expected to be one of the largest global demonstrations since the start of Israel's war against Hamas. It was organized by Erdogan's Islamic Conservative AK party, a day ahead of the 100-year anniversary of Turkey's founding. For more, let's bring in DW correspondent Yulia Han in Istanbul. Yulia, does this mean Turkey is now clearly taking sides after initially being seen as a potential mediator in this war? Well, Michael, the Turkish government has never been a neutral voice in this conflict. President Erdogan and just 1 second. Southern supporters of the Palestinian. So, Turkey حجسي position كيرادي من قد غيرادي نقبل نتبل دلع يلو يتحط دلوا مخنياتو سي أبتمانجو سلام كتمسكت شمقلنا قد جبرت في التنيرة أبز حجكن بوكي أبغني فلسطينيين كم زلات قال زلا سلازي أنا عوكت ملس كلا أجي كأير مرقص اللي تغير زلا نزبلته إنه زغيروا تيبلان كاب قدم
مدرجات نعطى مس بفلسطين نتصوري نيرو Well, Michael, the Turkish government has never been a neutral voice in this conflict. President Erdogan and his ruling AKP are fervent supporters of the Palestinian cause. They have mobilized their supporters for days to attend this massive rally here in Istanbul today. The president is expected to speak any minute, and he will probably reinforce his growing criticism of Israel's bombardment of the Gaza Strip. Earlier on social media today, he told people. So, بحفشة President Turkey very strategic and important هاجر أكلنا نيتون تريرنا غفيتان صار إسرائيل قبر لوجن ستيل أتنا غفيتان إسرائيل كبصر حياة باخران كلا أجد سي معبالة زلو كنرينا هجي نسد ما قداينا إلى ماسكيو أبز حلفة قد مخلتها معلتي حدا معلتي إسرائيل نقول لي إنترنت كله عاتية نتي لتشو كلها فيها ملو ليتي كمبيوتر أي زي فلت برتعز خونه دبديبانيرا زب على ملو دما بقي ويلو نيلا ماسك دما بتستارلينك زبهالنا كان بإنترنت حبوا من نظام هزبي قد محجة أب يوكرين راشا أبتوق جمرة بيلو دحر قرب تلاينتي انفراستراكشر بفلاينا إنترنت نايقلن ميسايلات جرا بق عبيلاتو إنترنت زي بلات سراويت كوهاقا أبزيك على لوجزي نيلا ماسك حتيتهم نيلا ماسك نا أمريكا مالتيو نسمتيو إنترنت يبوان بتستارلينك زبال بزي أنتينان بزي جمدن دسرح بساتلايت سرح إنترنتو دسيم حتى قريبا ملو حراي نتوم نا UN سرحتنياتات كمون ردئت زقبر زلون حكمنا نتزبي نتو سيفلاوز بزتقم زلو كنهبينا بمبال حبريتا مسوطة برتعز خونه قبر ملسي كان منقس إسرائيل متيوه سو أتي حراي مبالو عبي زرابين يراب تويتر يرجع بيكس شعو إسرائيل أبو خلا بتريرون تايلهم تايلو شعو إسرائيلي threatens to cut off ties with Starlink over potential moves الذي إسرائيل دما زخون يكون زمدنا مس ستارلينك زلوا أبز غربا قد نزو كنتات تذكروا تخينكم وي ريهم من تخينكم برايم مينستر إسرائيل أب أمريكا أبز خدلو مس إلى ماسك تراخيبا أبتناتو ناي تسلا جيجا فاكتوري كيدوري خمسة نبرة سبيس إكس خمسة نبرة زكريم أبز وانا زجن إلى ماسك بتخكل نتزبي فلسطين حق الزخل نتكازك حق الزخل قبريه مسبله تريج زخون نغفيتا كل زمدناتاتهم أبزنا ستارلينك نا إنترنت برانش ناي إلى ماسك تتوقبلوهم تخونوا بتريرو تزاريبا مالو مالت إسرائيل سو التكونتات جن again أب تويتر إذا قاتم نيرو تي chat إلى ماسك بنتصور أب حماس كي بس تحت تكنولوجيا من وتهدراوي عم خيتك أمولو بتريرا تنكيغيو سارلينك with support connectivity to international recognized بعالم درجة نتاش من سخوني كحجز حسيبني يرو نسو جن تي حتى مجمريا بمنيمتي بزا AOC تبحال ديمقراطيك politician أمريكا مالتيو إنترنت كوريسكا مدبداب نبنت أبكال عالم جبن يوزي زيا أنت إسرائيل أنت تقول لا نخلت مليون هزبي إنترنت كله كوميونيكيشن عاتي خام مدبداب قبول أيقونة نزي كازيتنياتات يقولون نحكم الناس راح تنياتات كمون سبعة ورتيت زوبو كلاتهم ركب كلهم يبلون إزي كم أستجميريو أمريكا نزي كتكلاخل فتينا وينزي كتكون نزي خالة له ما أستجميرو أمريكا تاريخ بتعمي زك أير زلات إسرائيل يتولد لازيا بترير زك أمواز اللويهم جن أقول فلسطين تطيل زلا نزي أي ريسبوند غيرو إلى ماسك إنترنت كبير بمبال دمس زسمع مالتيو بس جن عابي أزاربن أبا سنة بيقين زلو سلزي I think أبزوان زي إنترنت زرق حملو بنشتي كفال أني إلى ماسك دما بزح مثلا قطعات هي بملو نسجن سمع عمديو of course يهوداويان كتسمعتن الوازلون حيل زلوم يم أنت أرام خير كلني برجس جن كل ما يهوداويان كاي كونن مزيناي وجز حبيرم زلو بزخين بتجن أتنا إسرائيل حيلي ولا نتهم حيالات وين كم زفر نرلنا إلى ماسكون أنت إسرائيل كيدون تجبر خل كرينا بحفشاجن زي إنترنت زي زحلفوان أب كنتاتنا راشان يوكرين عبي تأزار بزنبرة تحرت كنتات جن إلى ماسك هيبني بمبال نتكونتات نت إنترنت عاتي وبزح حزارة بقينو لوك ساب الجون وتدراو زنا أمريكاون سلمتان الروحانة أمريكا تخيل زبل كسونا لو بزخانة زي إنترنت زي كابسات لا يسلو زخانة درجزي خايو بهاجرون بهاجرات قاطر وين ينجن كابكو تطور زي كون غليجن again أبكالك زي ستارلينك كسات نديك داس تكنولوجي وخمس خانة كحبركمين نماله تحجي قداينا عدنا إذا قداينا إسرائيل نا فلسطين نبزح حزبنا
ኣዛራቢ ኣባኣሲ ኣፈላላይ ኮይኑ ኣሎ ገለገለ ወገናትናትና ድማ ነዚ ነገር እዚ ተጠቂሞም ፖለቲካ ክሰርሕሉ ይፍትኑ ኣለዉ ሕጂ ኣነ እንታይ ናተይ መርገፂ ብትክክል ጉዳይ ናይ እስራኤልን ፈለስጢንን ዓለም ኣላሃቶ ንዓና ዝምልከት ጉዳይ ኣይኮነን ሓንቲ ክንርዳኣ ዘለና ግን ኣብዚ ኣብ ተደጋጋሚ ነጊረኩም ዘለኹም ጉዳይ ናይ ፈለስጢንን ናይ እስራኤልን እንታይ የርእየና ዓለም ከመይ ኣካይዳ ከም ዘለዋ ኣሜሪካ ምዕረባዊ ዓለምን እንታይ ዓይነት ኣካይዳ ከም ዘለዎም ክትፈልጡ ንፁር ክኾነኩም ክኽእላሉ ንረብሖም እምበር ሰብኣዊ መሰላት ወይ ከዓ ግህሰ ሰብኣዊ መሰላት ሞት እዚ ቅትለት ጀብላዊ ህልቂት ገለመለ ዝብሉ ቃላት ንረብሖም ዳ እምበር ብትክክል ከጋጥም ከሎ ከም ዘይከላኸሉ ክትፈልጡ ኣለኩም ኣብዚያ ሕጂ ሓንቲ ፅብቕቲ ዘረባ ክንሰምዕ ኢና ናትኩም መደምደምታ ግበሩሉ እዚ ጉዳይ እዚ ንኤርትራውያን ዝምልከት እዩ ኣብ ፋኑስ ኔትወርክ ላትኩም ኬትኩም እታ ቪድዮ ብምልኣ ኬትኩም ራእይዋ ኣገዳሲት ቪድዮ ፋኑስ ኔትወርክ ዝበሃል ኣብ ዘለኩም ኬትኩም ራእይዋ ኣነ ንእሽተይ ክፋል ጥራይ ከስማዓኩም ምክንያቱ ኩላ ከስማዕኩም ኣይክልኒ ኣብቲ ፋኑስ ኔትወርክ ኬትኩም ክሰምዑ ትኽእሉ ንጀምር ሕጂ ፕሊስ ላይ ግበሩ ሰፖርት ግበሩ ድማ እዚኣ ዋላ ናምሳት ከይደት ናይ ኤርትራውያን ግብረ መልሲ ክንዛረበሉ ደሊ ሓደ ምናልባት ትዝክር እንድሕር ኮይንካ ቀደም ግዜ ክብል ከለኹ እዚ ሕጂ ሓድሽ እዋን ዘይኮነስ ናይ ቀደም እዋን እዚ ናይ ፍልስጤን ነዊሕ ዝገበረ ስለ ዝኾነ ናይ ኤርትራውያን ክትዓት ናይ ኤርትራውያን ግብረ መልሲ ናይ ቀደም ኣብዚ እዋን እዝን ክተዋድሮ እንድሕር ክኢልካ ከመይ ይመስል ነይሩ ከመይ ይመስል ኣሎ ስእለት ክትደስ መለል ነይሩ ሕራይ ኣብዚኣ ስእሊ ክበካ ቀደም ከመይ ነይሩ ሕጂ ከመይ ነይሩ ቅድሚኣ ግን ኣብ ኤርትራስ ከምዚ ነይሩ ክንብል እንድሕር ዳ ኮይና ንዓናስ ከመይ ገይሩ ዝትንክፈና ኢልና ኢና ክንዛረብ ዘለና ብከመይ ትንክፈና እንተዘይተዛሪብና ክርዳእና እውን ኣይክእልን እዩ ንምንታይ እዩ ሰብ ነዚ ድግፍ እንታይ ነዚ ሰብ ዝድግፍ ክብለካ ኣብ ሓምሳታት ከመይ ገይሩ ይድግፈና ሰብ ይሪኦ ነይሩ እንተይልካ ብፅብብ ዝበለ ራእያ እዩ እትዮም ፈለስጢን ከመስላም እቶም እስራኤል ከዓ ህዝብናትና ሓደ ግዜ ክርስቲያን ኮይኖም እዮም ዝስምዕዎ ይሁድ ኮይኖም ኣይስምዕዎን እዮም ብከምኡ ሓደ ናይቲ ቲፎ ዝኸውን ናይቲ ቲፎ ዘይኸውን ከም ህዝቢ እየ ዝዛረብ ዘለኹ ከም ዓይኒ ፖለቲካ ድማ እቲ ናይ እስራኤል መንግስቲ ብዙሕ ግዜ ኣብ ጎኒ ሃይለ ስላሴ ጠጠው ዝብል ዝነበረ እዩ ሰውራ ከዓ ፈለስጢንካ ኩሉ ሻዕ ኣብ ጎኒ ሰውራ ዝኾኑ ዝነበሩ እዩ እዚኣ ክንደላታ ግደፋ ናይ ሓምሳታት በዛ ናይ ሕጂ ክንዛረብ ምእንቲ ሕጂ ነገራት እናፀፈፈ እናፀረየ ይኸይድ ኣሎ ማለት ንክርዳእና ንሕና እውን ይበርሃልና ኣሎ ሕጂ ንዓና ንኤርትራውያን ስብሉ እንታይ እዩ ትንክፈና ኢለ ምስ ተዛረብኩ ድሕሪኡ እቲ ህዝቢ ዋላ ብሓምሳታት ነበረ ዋላ ኣብዚ ሕጂ ዘሎ ናበይ ገፁ እዩ ትኸይድ ዘሎ ከመይ ገይሩ ኸ ክሪኦ ዘለዎ ክግምግም ምእንቲ ማለት እየ ጉዳይ ናይ እስራኤል ጎረቤትና ኣይኮኑ ንዓና ከም ግቡእ ዳይሬክት ንዓና ታሽሙ ክገብሩና ይግባእኒ ማለት ክፀልውና ኣይግባእኒ ግን ኩነታት ናይ ፖለቲካ ናይ ዓለም ኮይኑ ይፀልውና እምበር ከመይ ገይሮም እዮም ናባና ዝፀልውና ወይ ከመይ ገይሮም ዝተሓሓዝ ምስትናትና ጉዳይ እንተዛኢልካ ሓደ ናብ ታሪክ ኢኻ ክትከይድ ናብ ታሪክ እንድሕር ደኣ ከይድና ኣሜሪካ ንሕና ንናፅነት እናተገባኣና እንከሎ ኣብቲ ኣርባዓታት ናይ ኣሜሪካውያን እንታይ ኢሎም ብዓይኒ ሓቂ ኤርትራውያን ናፅነት ይግብኦም እዩ ንሕና ግን ረብሓናትና ክንሕሉ ነዛ ዓባይ ሓፍትና ድክንብላ ነዛ ዓባይ ሓፍትና ወይ ዓባይ ጓልና ኢትዮጵያ ምስኦም ጠጠው ኢልና ኣለና ኢሎም ናፅነት ዝግባኣና እንከሎ ምስ ኢትዮጵያ ፀንቢሮምና ምስ ኢትዮጵያ ክፅንብሩና እንከለዉ ከዓ ዝግባእ ሓገዝ ንኢትዮጵያ ሂቦማ ማለት እዩ ድሕሪኡ ሃይለ ስላሴ ንኸደልድሉ ተባሂሉ ድማ ኮማንድስ ዝበሃሉ ናብ ኤርትራ መፅኦም ሰራዊት ናይ ኢትዮጵያ ናይ ሃይለ ስላሴ ኣሰልጢኖም ማለት ሕጂ ናብ ታሪክ እየ ድምለስ ዘለኹ በዚ ምክንያት እዚ ከዓ እዚኦም እስራኤላውያን ንመጀመርያ ግዜ ኣልኣርድ ልማሕሩቃ ትብል ፊሎዞፊ ወይ ከዓ ፖሊሲ ሕጂ ኣብ ፈለስጢን ትጥቀሙላ ዘለዉ ኣብ ኤርትራ መጀመርያ ተጠቂሞሙላ ወይ ከም ካልኣይ ግዜ ተጠቀሙላ ኣልኣርድ ልማሕሩቃ እንታይ ማለት እያ ብትግርኛ ማለት ነቲ ፀላእየይ ትብሎሲ ካብ መሬት ሙሒኻ ኣልግሶ ክመሓው ኣለዎ ትብል እያ ንሳኻ እንታይ ሃገራት ምንዳድ ቁሸታት ምንዳድ ማለት እዩ ኣብ ኤርትራ ካብ 100 ክሳብ 300 ዝኾና ቁሸታት በዞም ኮማንድስ ዝበሃሉ ምስ ናይ ሃይለ ስላሴ መንግስቲ ኮይኖም ቁሸታት ናይ ዓድታትና እንዲዶም እዚ ሕጂ በፂሕና ዘለና ጉዳይ በፂሕና ኣለና ማለት እየ ብሰንኪ ንሕና ምስ ኢትዮጵያ ምሕዋስና 30 ዓመት ተቐሊስና ክንደይ ሞትና ኣቢልና ስለዚ እስራኤላውያን ኣብ ቃልሲ ናይ ኤርትራ ብዓይኒ ታሪክ ምስ ኢትዮጵያ ጠጠው ኢሎም ኮማንድስ ኣሰልጢኖም ንኤርትራውያን ዘቕተሉ እዮም ስለዚ መሰሎም ኣይመሰሎምን ይካልእ ሕቶ እዩ ግን ከመይ ጌርና ንንብቦም እየ ዝዛረብ ዘለኹ ስለዚ ሰናቶም ረብሓ ይህልዎም ከምኡ ክገብር ከሎ እዚኣ ሓንቲ ኣናበባ እያ ካልአይቲ ኣብ 1967 ዓመተ ምህረት ንደርጊ ድማ ነበልባል ዝበሃል ጦር ኣሰልጢኖምሉ እዚ ነበልባል ዝበሃል ጦር ከዓ ኣብ ኤርትራ መፂኡ ነበልባል ኣምፂኡ ነበልባል በሊዑ ድማ ተሳዒሩ ወፂኡ ኮማንድስ እውን ልክዕ ከማ ኮማንድስ ነዚ ኩሉ ዓድታት ኣንዲዶም ተሳዒሮም ምስ ወፁ ክልተ ምርጫ እዩ ነይረንኦም እቶም ዝዓበየ ክፋል ናቶም ብጀብሃን መብዛሕቶም ብጀብሃ ተደምሲሶም እዮም እቶም ዝተረፉ ከዓ ናብ ሰውራ ተፀንቢሮም መብዛሕቶም ናብ ህዝባዊ ግንባር ተፀንቢሮም ማለት እዩ ስለዚ ነቲ ጌጋ ናቶም ኣሪምናዮ እዮም ዝብሉ ዘለዉ ብዘይገድስ ኣብቲ እቲ ጉዳይ እንታይ ስለዚ እስራኤል ክልተ ግዜ ንፈልጣ ማለት እዩ
ኣብ ሓምሳታት ንፈልጣ ንኮማንድስ ከተሰልጥን ንፈልጣ ንነበልባል ጦርና ኢትዮጵያ ከተሰልጥን ንፈልጣ ሕጂ እዚኣ ብዓይኒ ሂስትሪ ክንሪኣ ከለና ኢና ኣሜሪካውያን ንኢትዮጵያ ከም ዓባይ እስራኤል ገይሮም እዮም ድልዋ ከምዚ ኣብ ሚድልስ እስራኤል ደላቶም ኣብ ኢትዮጵያ ከዓ ዓባይ እስራኤል ክትህልዎም እያ ደልዩ 50 ሚሊዮን ህዝቢ ዘለዋ 100 ሚሊዮን ዘለዋ እንታይ ማለት እያ ከማ ክትርዳእና ምእንቲ እንተ ደኣ ዓባይ እስራኤልን ንእሽተይ እስራኤልን ኢልና እታ ኮንሰፕት ሓፃር እያ ሰብ ክትርድኦ ምእንቲ እሳ እንታይ ማለት እያ እቲ ዝበዝሐ ክፋል ናይቲ ዓዲ ብሚሊታሪ ብሓይሊ ብቁፅሪ ሰብ ናትካ ጌርካ ነቲ ወዲ መሬት ወይ ከዓ ወዲ ባት ዝበሃል ንዑ ኣናሳ ጌርካ ወይ ከዓ እንታይ ይበሃል ማይኖሪቲ ጌርካ እስኻ ትዕብልሎ መንግስቲ ትገብር እሞ ረብሓታት ናይ ኣሜሪካ ኣብቲ ቦታት ትሕሉ እያ ስለዚ ኣብ ታሪክ እዚኣ ኢና ንፈልጣ ማለት እዩ ናይ መንሽሙ ታሪክ ማለት እዩ ናይ እስራኤል ታሪክ በዚኣ ኢና ንፈልጦም ኣብ ኤርትራ እታ ካልአይቲ ሕጂ ኸ ብምንታይ ንፈልጦም እንተ ኢልካ ሕጂ ንዓና ትገበሩና ነገር የለን ኣብዛ ሰዓት እዚኣ ግን ናይ እስራኤል ኣተሓሳስባ ዝቐድሑ ትግራይ ትግርኝን ኣጋዝያን ዝብሉ መፅኦምና እስራኤል እንታይ እትብል ዘላ ንእስራኤል ንፈለስጢን ምስ መፀት ማለት በብቁሩብ መሬት ናይ ፈለስጢን ወሲዳ 80 ካብ 100 የሁድ 20 ካብ 100 ድማ ፍርቆም ክርስቲያን ፍርቆም ኣስላም ከም ዝኾኑ ጌራቶም ማጆሪቲ ኮይኖም ማለት እዩ ኣብ ፓርላማ ይኣቱ ወላ ድምፂ ትሃቡ ወላ ሓንቲ ነገር ክገብሩ ይክእሉን እዮም ስለዚ ነቶም የሁድ 80 ካብ 100 ጌርካ ነቶም ደቂ መሬት 20% ምግባር እያ እዛ ሕጂ ትግራይ ትግርኝ ኣጋዝያን ዝበሃልካ እንታይ እዮም ደልዩ ዘለው ናይ ክርስቲያን ትግርኛ ዝዛረቡ ማጆሪቲ ፈጢሮም ነቶም ካልኦት ናይ ካልእ ሃይማኖት ቀቢላ ኣውራጃ ነዚኦም ድማ ማይኖሪቲ ወይ ከዓ ውሑዳን ሕብረተሰብ ጌርካ ናይዚኦም ዓብላልነት ክሕሉ ካብዮም ፅኦማ እንተይልካ ብእንግሊዝ ተፃሒፉ ሃንቢቦማ ልክዕ እስራኤል ኣብ ፈለስጢን ገበርታ እዮም ከተርጉዋ ዝደልዩ ዘለው መንሽሙ እዚኦም ኣጋዝያን ብግልፂ እዮም ዝዛረቡላ ትግራይ ትግርኝ ብዲፕሎማስያ እዮም ዝዛረቡላ ምስ ትግራይ ኣሕዋትና ከምዚና እዮም ዝብሉካ ካብ መጨረሻ ክገብርዋ ዝደልዩ ግን ናብኣ እዮም ክበፅሑ ዝደልዩ ስለዚ እዚ ተሓሳስባ ድማ ኣብዚ ህዝብና ከም ዝኸውን ዝገበርዎ በዚ ኣተሓሳስባ ናይ ሕጂ ክገልፀልካ ሰብ ክትርድኦም እንዲ ከመይ ገይሩ ተሓዛ ዘሎ ከይትብል ሓንቲ ነገር መጀመርያ ክገልፀልካ ካቲ ድለ ደላ እንታይ ኢና ኢልና 80 ካብ 100 እቲ ወደባት ወይ ከዓ ስነ ልቦና ናይ ሃገሩ ዘለዎ ንዑ ማይኖሪቲ ጌርካ እቲ ዝበዝሐ ኣካል ከዓ ናይ ሓደ ዓሌት ናይ ሓደ ሃይማኖት ጌርካ ድሕሪኡ እታ ትፍጠር ሃገር ኣብ ኤርትራ እቶም መራሕቲ እቶም ዝድለዩ ዘለዎ መራሕቲ እስራኤል ኮኑ ማለት እዩ ከም እስራኤል እቶም ኤርትራውያን ደቀባትን ናይ ኤርትራ ስነ ልቦናን ዘለና ድማ ክልተ ክገብሩና ደልዮም ኣለዉ እቶም ሓደ ሃይማኖትን እቶም እንዳን ቀቢላን ቃዛ ክንከውን ከም ድልየቶም ተደልዮም ይውቅዑና ተደልዮም ይፀውጡና እቶም ሓደ ከዓ ወላ ብሃይማኖት ኣስላም ዘይኮኑ ክኾኑ ይኽእሉ እዮም ግን ከዓ ከምዛ ናይ ጋሽሙ ትበሃል ዌስት ባንክ ናይ ማሕሙድ ዓባስ ከምኡ ገይሮም ክቐምጥዎም እዚኦም እንታይ ማለት እዩ ንቃዛ ፀበቕካ ትፀጦም ነዚኦም ካብ ቁርብ ኣርሁ ተብለሎም ኣብ መጨረሻ እቶም ድመርሑ ድማ እዞም ናይ ኣጋዝያን ኣተሓሳስባ ዘለዎም ወይ ናይ ትግራይ ትግርኝ ኣተሓሳስባ ዘለዎም ሰባት ክመርሑ እዚኣ ካብ እስራኤል እዮም ቀዲሖማ ማለት እየ ስለዚ እዚኣ ከዓ ንዓና ኣፌክት ትገብረና ኣላ እዛ ጣሽሙ ኣነ ሓንቲ ነገር ከብርሃልካ ምናልባት ንክትበርህ ምእንቲ ኤርትራ ናይ ብዙሕነት ዓዲ እያ ካብ ተፈላለዩ ዓድታት ዝመፁ ሰባት ከ እዮም ዝነግሩዋ ሕጂ ንክትርዳእና ምእንቲ ከመይ ገይሮም እዮም ከምዚ ናይ እስራኤል ኣተሓሳስባ ዘለዎም ክገብሩ ዝሓስቡ ዘለዎም ኤርትራ ዘለና ሰለስተ ዓይነት ህዝቢ ኣለዎም ኤርትራ ነገረካ ብናተያ ከፋፍላ ማለት እዩ ኤርትራ ከም ዝበልኳ ካብ ብዙሕ ሃገራት ዝመፁ እዮም ደቂ ዓድካ ኣለዋ ወይ ከዓ ደቂ ኣባትካ ኣለዋ ቀዳመይቲ ኤርትራውያን ንብሎም ንሕና ብዘርእን ብስነ ልቦናን ኤርትራውያን እዮም ኦኬ ስለዚ ሓንቲ እዚኦም እዮም ካልአይቲ ካልኣይ ዓይነት ህዝቢ ኤርትራ ከዓ እንታይ ንብሎም ብዘርእን ብዘርኢ ኤርትራውያን ብስነ ልቦና ኤርትራውያን ዘይኮኑ ካልአይቲ ጉጅለ ናይ ኤርትራ ማለት እዩ ሳልሰይቲ ብስነ ልቦናን ብዘርእን ኤርትራውያን ዘይኮኑ ክደግማ ቀዳመይቲ ብስነ ልቦና ኤርትራ ብዘርኢ ኤርትራ ብዘርኦም ኤርትራውያን ብስነ ልቦኖም ኤርትራውያን እቶም ሓደ ብዘርኦም ኤርትራውያን ብስነ ልቦኖም ግን ኤርትራውያን ዘይኮኑ ገሊኦም ብዘርኦም ደይ ኤርትራውያን ብስነ ልቦኖም ኤርትራውያን እቶም ሓደ ከዓ ወላ ብዘርኦም ወላ ብስነ ልቦኖም ኤርትራውያን ዘይኮኑ እዚኣ ሒዛ ደላ ኤርትራ ማለት እዩ ሕጂ ታዲ ደልይዋ ደለዉ ከምዛ እስራኤል 80 ካብ 100 ንሶም 20 ካብ 100 ካቶም ፈለስጢን ገይሮሞ ደለዉ እንታይ እዮም ዝደልዩ ደለዉ ማለት እዞም ኣጋዝያንን ትግራይ ትግርኝን ኢለካ ኣጋዝያን ብግልፂ ዛረብሉ ትግራይ ትግርኝ ብዲፕሎማስያ ዛረብሉ ግን ኮፒ ፔስት ካብኣ ዝተወሰደት ኣተሓሳስባ እምበኣር ሕጂ እዞም ብስነ ልቦናን ብዘርእን ኤርትራውያን ድኾና እዚኦም ነዞም ትግራይ ትግርኝ ኣጋዝያንን ቃዛ ኢና ምክንያቱ ንውሉላውነት ንደሊ ናይ ኤርትራ ሓድነት ክንሕሉ ንደሊ ስለዚ ንሕና ከም ቃዛ እዮም ክርኢና ማለት እዩ ምክንያቱ ነታ ደልይዋ ዘለዉ ትግራይ ትግርኝ ኣጋዝያን ቀዳመይቲ ተቃወምቲ ንሕና ኢና ንከውን ማለት እዚኦም ብስነ ልቦናን ብዘርእን ኤርትራውያን ድኾና ሓንቲ እዚኣ እዚኦም በዓል መን እዮም እንተዳ ኢልካኒ ቀቢላ እንዳ ኣስላም ክርስቲያን እንዳ ክርስቲያን ቀቢላ እዚኦም ከም ቃዛ እዮም ትርኢና ምክንያቱ እዚኦም ኣብ ሓድነት ኣይንደራደርን ኢና ንብል ስለ ዘለና ሓደ ጉጅለ እዮም
ካልአይቲ ጉጅለ ኢልና ብዘሮም ኤርትራውያን እዮም ብዘሮም ኤርትራውያን ክኾኑ ይኽእሉ እዮም ብስነ ልቦኖም ግን ኤርትራውያን እዮም እዚኦም ከዓ ምሳና እዮም ዝፅንበሩ ብዘይገድስ ዘርእናቶም ስነ ልቦናቶም ናቶም ናይ ኤርትራ እዩ ነታ ትድለ ዘላ ናይ ትግራይ ትግርኛ ነታ ትድለ ዘላ ናይ ኣጋዚያን ፕሮጀክት ኣይድግፍዋን እዮም ስለዚ እዚኦም ከዓ ምስቶም ምሳና እዮም ቃዛ እዮም ማለት እዚኦም 20% ክኾኑ ዝድለዩ ዘለዉ እዮም ማለት እዩ እቶም ካልኦት ብስነ ልቦናን ብዘርእን ኤርትራውያን ደይኮኑ ከዓ እዞም ሕጂ ንሕና ኣጋዚያን ኢና እዞም ሕጂ ትግራይ ትግርኛ ኢና ድብሉ ዘለዉ እሶም ካብ ትግራይ ሰብ ኣምፂኦም ድዮም ፀንቢሮም ድዮም ሓይሊ ጥርዮም ድዮም 80 ካብ 100 ኮይኖም እሶም እስራኤል ንክኾኑ እዩ እቲ ኣብ ርእሲ ዘሎ ሓሳብ ካብዞም ኤርትራውያን ሕጂ ዝደኸመ ኣካል እንተደኣ ኣሎ ኮይኑ ምስኦም ክጋጮ ዘይደለ ኣካል እንተደኣ ኣሎ ኮይኑ ወላ እስላማ ይኹን ወላ ክርስቲያና ይኹን ከዓ ከምዛ ናይ ዌስት ባንክ ንእሽተይ ፍሕትሕት መበሊ ይህብዎ ማለት እዩ እዚአን እንተን ጉጅለ ክኸዳ ዘሎን ኣብዚኣታ ሓደገኛታ ኣሽሙላ እንተደኣ ኢልና እቶም ትግራይ ትግርኛ 80 ካብ 100 ክኾኑ ደልዩ ዘለዉ ኣጋዚያን 80 ካብ 100 ክኾኑ ደልዩ ኣለዉ ነቶም ብስነ ልቦናን ብዜግነትን ብስነ ልቦናን ብዘርእን ኤርትራውያን ዝኾኑ ከዓ ከም ቃዛ ክገብሮም ይደልዩ ኣለዉ ንብሎም ዘለና ኣብዚኣ ሃይማኖት ፍልልይ የብላ ገሊኦም ሰባት እሶም ደልዩ ዘለዉ ናይ ክርስቲያን ትግርኛ ተዛራቢት ዓዲ እዮም ክሰርሑ ደልዩ ዘለዎም ብሕፅር ዝበለ ካብዞም ተዛረብቲ ትግርኛ ሕጂ ክርስቲያን ዘለዉ ቅድሚ 50 ዓመት 3 ዓመት 7 ዓመት ዝነበሩ ግን ኣስላም ዝነበሩ ኣለዉ ሕጂ ክርስቲያን ኮይኖም ዘለዉ ካብኣቶም ክርስቲያን ዓሳውርታ ክንብል ንኽእል ካብኣቶም ክርስቲያን ሚኒፍረ ክንብል ንኽእል ካብኣቶም ክርስቲያን ኢዳ ክንብል ንኽእል ካብኣቶም ብዙሓት ትግረ ዝነበሩ ሕጂ ክርስቲያን ዝኾኑ ኣለዉ ነዚኦም ከዓ ፅባሕ እንታይ ክገብሮም ይመስልካ ፀፂኦም እዚኦም ሓደጋ ክኾኑና እዮም ኢሎም ምስ መን ክፅምብርዎም እዮም ምስቶም ወይ ኣብታ ቃዛ ክእትዎም እዮም ምሳና ወይ ካብታ ዌስት ባንክ ክእትዎም እዮም at the end of the day ግን ከም ፈለስጢን ኢና ክንረአ ማለት ይኽእልትና ስለዚ እዛ ርእሲ እዚኣ ትኸይድ ዘላ በዚኣ ርእሲ እዚኣ እያ እዚኣ ከዓ ንኤርትራውያን ብጣዕሚ ሓደገኛ እያ ወላ ነቶም ከምኡ ክንገብር ኢና ዝብሉ ዘለዉ ወላ ንዕኦም ሓደገኛ እያ ሓይሊ ዘለዋ እስራኤል እኳ ማለት ብዋርድያ እያ ተሓልያ ትነብር ዘላ ተሓልያ ነበረት ከዓ ዝበፅሓ ዘሎ ሪኢኹም ኣለኹም ዛ ርእሲ ከይድኩም ስምዕዋ ካብ መጀመርያ ብጣዕሚ ኣገዳሲ ብፍላይ ኣብ ዓዲ እንግሊዝ ዝግበር ዘሎ ፅቡቅ ገይሩ እዩ ዝገልፆ ስለዚ ከይድኩም ፕሊስ ራይዋ ላይክ ግበርዎ ሰፖርት ግበርዎ ብጣዕሚ ፅቡቅ ዝኾነ ሓበሬታን ርድኢትን እዩ ብፍላይ እቲ ታሪክ ድሕሪት ምልስ ኢልካ ሰብ ብዙሕ ታሪክ ስለ ዘይፈልጥ ኣብዚ እዋን እዚ ብስምዒት ተደራሪኹ ገሊኡ ዕላማ ስለ ዘለዎ ክድግፎ ከሎ ገሊኡ ግን ሰኣብ ምፍላጥ እዩ ነዚ ነገር እዚ ዝገብር ስለዚ ብፍሉይ ንእስራኤል ንድግፈሉ ልዕሊ ኩሉ ግን ኣነ ክብላ ዝደሊ እዚ ጉዳይ እዚ ንሓድነት ኤርትራውያን ክፈታትን የብሉን ምክንያቱ ምስጢር ናይ ዓወትና ህዝቢ ኤርትራ ብፍላይ ኣብ ዝፈታን በዳህን መድረኽ ሓድነት እዩ ሓድነት ዝበሃል ንነዊሕ እዋን ሰሚዕኩም ኣለዎም ኢትስ ቨሪ ኢምፖርታንት ዩኒቲ ዘይብሉ ሕብረተሰብ ወላ ሓንቲ ከስልጥ ኣይክእልን እዩ ልዕሊ ኩሉ ድማ ነፍሲ ወከፍ ሰብ ድማ ኢንዲቪጁዋል ሪስፖንሲቢሊቲ ግላዊ ሓላፍነትና ወሰድና ነዚ ኣብ ቅድሜና ዝፍፀም ዘሎ ዝሕዝን ታሪክ ክንመሃረሉ ክንክእል ኣለና ብተደጋጋሚ እየ ዝነግረኩም ዘለኹ ሱዳን ምዕብልቲ ሃገር ከመይ ኮይና ኣላ ንዲሞክራሲ ክብሉ እዮም ኣብ ዝበፂሖም ዘለዉ ዲሞክራሲ ሕማቕ ኣይኮነን ግን ብምዕራባዊ መንገዲ ኣይመፅእን እዩ ሰብ በዓል ለቢሙ እንተዘየብፅዎ ኣይመፅእን እዩ ሱዳን ከመይ ዝበለት ሃገር ካርቱም ከመይ ዝነበረት ከተማ ኣንያ ኣላ የመን ከምኡ ሊብያ ከምኡ ሱርያ ከምኡ ኣፍጋኒስታን ስለዚ እዚ ዲሞክራሲ ዝበሃል መብረሲ እምበር መማዕበሊ ይኮነን ንሕና ክንነቅሕ ኣለና ሓድነት ተለና ዲሞክራሲ ክብፅሕ ይኽእል ፍትሒ ክመፅእ ይኽእል ቋም ክግበር ይኽእል ንስኻ ሓድነትካን ክብረትካን ወይ ከዓ ሪስፔክት ዝኾነ ሕብረተሰብ እንተዘይሃኒፅካ ግን ኩሉ እቲ ዲሞክራሲ ንመጥፊኢኻ እዩ ዝኸውን ስለዚ ንፈለስቲን ሰላምን ርግኣትን ከውርደሎም ናይ ወትሮ ምንየተ እዩ ንሕና ግን ኣብ ጎኒ እዚ ኢልና ኣብ መንጎና ክንፈጥሮ ንኽእል ፅልኢ ከነወግድ ክንክእል ኣለና فتوصل تاريخ تفلت لك تاريخ كازيو إسرائيل بتدقاقا من إثيوبيا تدقف نيرا حجون مس إثيوبيا نيرترا بفولي تدقف نيرا سلازي إيرترا وندر وينكا ربحنا إيرترا تقول شكات تخينو بفولي إسرائيل تدقف لهم هنا ناس كده قفونا اليومني أمريكان قالوا على من يدقفوا مالله سلازي تا نصر تا حبيتو كدايكا كتقلل لك إيرترا 5 ميتاويت إسلام 5 ميتاويت كريستيانيوم سلازي فللينا هيمانوت بين إسرائيل فلسطين تيتينا صبوق خوانا يكلني سلازي تحددنا تقابيرنا انتقدنا اتزحشي نايلو مارستا بزخودي كم وترو نخل سب كذا كم زغلي زبل كويس غرب رناتكم حجزناتكم دقفناتكم لايكناتكم سبورت نتي شانل دما اقداسيو قبل بيد مازا مسكنه تتقبروا حجزات اب تويتر ون متحساسبي كيتكم رايو اسيله بزح بوست غبرايكم كونجن اقداسيو تي شانل تناتي تاشم تعبيو نتقنتات نزا انا زبلو ناب قالوت كم زبصح كحجز خيليو نابلوكي بانجليش خاخ قبر زياده ابو مهنياتو انتي انترناشونال اودينس نفتن زلنا مالتي بخم غيرنا انكتلينا دحم كونو نايلو مار سبز خدي تشاو ناي افريكا قطباو عبيد زكد سكات خوينو زبلغت زسمعيو مجمريا ገንዘብካ ኣብ ስቶክ ማርኬት ኢንቨስት ግበሮ ንከዓቢ ምክንያቱ ኣብ ባንኩ ከፊሉ ዘሎ ገንዘብካ
بانكي زتقاملو زلو نيوروبا نامريكان دما يمعبللو قصر خلته نافريكا خطقم زخل كيلتن فلطتن نخنحس كنبقاس علينا بيزنس كنمهار كنكلالنا لو من تتمهرنا بزمعبول عالمنا دما نافريكا خنطقما نخل قصر سلسته اب افريكا نهانصو بيزنس ويكون كالتكال مدب كلونا كخلالو نزل خنقبر بتاب ستوك ماركت كومونا كريبتو انفست نقبر زلنا صباح نقو حزنا خيدنا بافريكا انفست مقبار هيوتنا افريكا هنكير نخلينا نزل مقبار جن لو مسكم توسينا كنمهارن سكم تكن وسدن كنكلالنا نزل حقس كورسات مالنا تطاوموا لي بلاكم. Thank you very much.